ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ካብ ምቕጻል ብዛዕባ ቁጠባ ናይ ዓለም፣ ኣንፈት ጉዕዞ ናይ ግሎባል ኢኮኖሚ ዝድህስስ መደባት ይቕርብ ከም ዘለኹ መቸም ኣይትስሕትዎን ኢኹም። ኣብ ዝሓለፈ ንኣሜሪካ ዝድህስስ ከምኡ ንኤውሮጳ ዝድህስስ ገይረ ነይረ። ኣብዛ ናይ ሎሚ መደብ ድማ ንብዙሓት ሃገራት ዝተፈላለየ ጉዕዞ ናተን፣ ኢቭን ናይ ሃገራት ኣፍሪካ ዝድህስስ መደብ እዩ ክኸውን። ኣብዚ እዋን እዚ፣ ኣብዚኣ ቪድዮ እዚኣ እንታይ ክንርኢ ኢና? መጀመርያ እቲ ዝቕባበ ኢንፍሌሽን ዝበሃል ምንሃር ናይ ዋጋታት ከመይ ከም ዝመስል ኣብ ዝተፈላለየ ሃገራት፣ ምኽንያቱ ኣበይ እዩ ዝያዳ ዘሎ፣ ብኸመይ ይኸይድ ኣሎ፣ እቲ ጽልዋ ካብን ናብን ከመይ ክኸውን ይኽእል ክንርኢ ኢና። ስለዚ ንዝተፈላለየ ሃገራት ኤውሮጳ፣ ዓለም፣ ኣሜሪካ፣ ቻይና ዝትንክፍ፣ ንኹላተን ብተመሳሳሊ መለክዒ ኣበይ ደረጃ ኣለዋ፣ ኣብዚ ዓመት እዚ ከመይ ክኾና ይኽእላ፣ ኣብ ዝመጽእ ዓመት ከ እንታይ ትጽቢታት ክህሉ ይኽእል፣ ወይ ድማ እዚ ዝቕባበ እዚ ዝኸይድ ዘሎ ኢንፍሌሽን ክሳብ መኣስ ክኸይድ ይኽእል፣ መኣስ ኣቢሉ ከ ክወርድ ትጽቢት ይግበረሉ ክንርኢ ኢና። እዚ ፍልጠት እዚ ብትኽክል እንተተጠቂምናሉ እንተተረዲኡናን ብዙሕ ዓይነት ውሳነታት ንኽንገብር ንህይወትና ድማ ዓቢ ነጥቢ መቐይሮን መዝለሊ ባይታን ክኾነና ይኽእል እዩ። ስለዚ ናይ ዝተፈላለዩ ናይ ነዳዲ፣ ናይ ኤሌክትሪክ፣ ናይ መግብን ማይን፣ ከምኡ እውን ናይ ገዛውቲ ኣብ ዝሓለፈ ዓመታት ከመይ ይቕጽል ነይሩ ዘርኢ ሓበሬታ ክህልወና እዩ። ስቴፕ ባይ ስቴፕ ንዝተፈላለየ ሃገራት እናወዳደርና ኣብ ከመይ ደረጃ ኣለዋ፣ ኣብ ከመይ ክህልዋ እየን፣ ዝተፈላለዩ ነገራት ናተን ድማ እንታይ መጻኢ ክህልዎም ይኽእል፣ ከመይ ክኸውን ይኽእል ጉዕዞም ክንርኢ ኢና። እዚ ሓበሬታ እዚ ከም መበገሲ ፍልጠት ተጠቀሙሉ። ኣብ ዘለኹም ባይታ ድማ እንታይ ይመስል እቲ ኩነታት ርኢኹም ንዑ ምስኡ ክዛመድ ዝኽእል ስጉምትታት ንኽትወስዱ ክሕግዘኩም ይኽእል። ፍልጠት ሒዝካ ትኸዶ መንገዲ ኩሉ ግዜ ሓራ ኮይንካ ኢኻ ትኸዶ፣ ይጠቕመካ እምበር ኣይጎዳካን እዩ። እምበኣር ሕጂ ቀጥታ ነቲ ስክሪን ናተይ እናረኣኹም ንኽርዳኣኩም ካበይ ዝመጽእ ሓበሬታ እዩ ክገልጸልኩም እየ። ኤግዛክትሊ እንታይ ይገብር ኣለኹ ነቲ ስክሪን እናረኣኹ እንታይ ኢና ንዛረብ ዘለና ክንርኢ ኢና ማለት እዩ። እምበኣር ሌትስ ጎ። ነዛ ቪድዮ እዚኣ ክሳብ መወዳእታ ተኸታተልዋ፣ ላይክ ሃብዋ፣ ናብ ካልኦት ድማ ኣሕልፍዋ። መጀመርያ ንሪኦ ብዛዕባ ኮንሱመር ፕራይስ ኢንፍሌሽን ዝበሃል ወይ ድማ ምንሃር ናይ ዋጋታት ናይ ሃለኽቲ ነገራት ንዓማዊል ወይ ንዓና ነቶም ዜጋታት ኣብ ዝተፈላለያ ሃገራት ንዘለና ክንርኢ ኢና። ኣብዚ መጀመርያ ነተን ዓበይቲ ሃገራት ኤውሮጳ ከመይ ከም ዝምዕብል ዘሎ ዘርኢ ክንርኢ ኢና። ሌትስ ጎ። እምበኣር ከምቲ ኣብ መእተዊ ዝሓበርኩኹም ሕጂ ሓደ ኣዝዩ ኣገዳሲ ሓበሬታ ካብ ፋይናንሻል ታይምስ ዝበሃል ኣብ ቁጠባን ኣብ ኢኮኖሚን ዝለዓለ ባይታ ዝፃወት ሜጋዚን ወይ ከዓ መፅሄት ዝመፀ ሓበሬታ ዝተሰነየ ብዛዕባ ግሎባል ኢንፍሌሽን ትራከር ዝብል ሓበሬታ ዘለዎ ወይ ከዓ ብዓለም ደረጃ ቁጠባ ናይ ዓለም ናበይ ክኸይድ ኣሎ ወይ ከዓ ዝቕባበ እንታይ ይመስል ኣሎ ንዝተፈላለዩ ዋጋታት ከርእየና ክፍትን እዩ። So ኣብዚ ሕጂ ንዝተፈላለየ ሃገራት እናጠቐስና ክንርኢ ኢና። So let's say መብዛሕትኡ ግዜ ብኣሜሪካ ክንጅምር ኢና። So ኣሜሪካ ከመይ ኣሎ ኢንፍሌሽን ንረኣዮ። So እንታይ ይርእየና ኣሎ? ካብ 2008 ወይ ገለ ጀሚርና እንተርኢና መብዛሕትኡ ግዜ ናይ ኣሜሪካ ኢንፍሌሽን ኣብ ከባቢ 2 3 ከባቢ ከም ዝርእዮ ዘለና ሬንጅ ቁሩብ ካብኡ ይውስኽ ይጎድል፣ ግን ኣብ ስፓይክስ ፍሉይ ነገር ከጋጥም ከሎ 2008 ናብ 5.6 ኣቢሉ ደይቡ ነይሩ። ተመሊሱ ግን ኩሉ ግዜ ኮንስታንት ረእይዎ። ሕጂ ኣበይ ኣለና? ኣብዚ እዋን እዚ ልዕሊ 9% ወይ ከዓ 9.1% ደይቡ ኣሎ። እዚ ሬከርድ ሃይ እዩ። ንቐፅል ኣብ ካልኦት ዓበይቲ ጀርመን ንውሰድ። ጀርመን ድማ እቲ ናታ ኣካይዳ እንተርኢና መብዛሕትኡ ግዜ ናይ ጀርመን እውን ብሓፈሻ ትሕቲ 2% ወይ ከዓ 1.5 ክንብል ንኽእል ኢና እውን ኣቨሬጅ። ኣብዚ እዋን እዚ ግን ጀርመን እውን ኣብ ሬከርድ ሃይ ኣብ ታሪኻ ሪኣቶ ዘይትፈልጥ፣ ኣብ ዝሓለፈ 10 ዓመት ሪኣቶ ዘይትፈልጥ ደረጃ ከባቢ 7.9% ኣቢሉ ይርከብ ኣሎ እቲ ዝቕባበ ናታ ማለት እዩ። ንቐፅል ካልኦት ሃገራት መብዛሕትኡ ግዜ ስቴብል ዝኾነ ሃገራት ከም በዓል ስዊድን እንተርኢና ንሳተን እውን ኣዝዩ ዘገርም ስዊድን እንተርኢና ሕጂ መብዛሕትኡ ግዜ ናይ ስዊድን ኣብ ከባቢ መንጎ 2% እውን እዩ እዚ ነይሩ። መብዛሕትኡ ግዜ እንተሪኢኻዮ ኣብዚ እዩ ዘሎ። And then it shoots all the way right now ኣብ ስዊድን 8.7% ኢንፍሌሽን ኣሎ ማለት እዩ። ኣዝዩ ልዑል ደረጃ ዝቕባበ ወይ ከዓ ምንሃር ናይ ዋጋታት ንርኢ ኣለና ማለት እዩ። ካልኦት ሃገራት ዓበይቲ ፍራንስ፣ ዩኬ፣ ንኣብነት ዩኬ ንርአ። UK is a very special። ከምኡ ዩኬ እውን መብዛሕትኡ ግዜ ካብ ካልኦት እኳ ፍልይ ዝበለ ኩነታት ተራእያ። ኣብዚ እዋን እዚ ዩኬ እማ ዝገደደ 9.4 ፐርሰንት ናይ ኢንፍሌሽን ንርኢ ኣለና። ካልኦት ዓበይቲ ሃገራት ከም በዓል ቻይና እንተርኢና ግን ዘገርም ክፋል ቻይና ረዮ ቀደም ዓብዪ ነገር ነይርዎም። በዓል 2008 ዝቕባበ ናቶም ላዕሊ ነይሩ እቲ ኢንፍሌሽን። And then ከምኡ እውን ኣብ ከባቢ 2011፣ ሕጂ ግን ማይስ እቲ ኢኮኖሚ ናቶም ናብ ስታቢሊቲ እናሰሓብዎ ከይዶም ኣብ 2020 እውን ኣብ ገለ ፐርሰንት በፂሕዎም ነይሩ፣ እቲ ግዜ ሎክዳውን ማለት እዩ። ያ ሎክዳውን መጀመርያ ኣብኦም ስለ ዝጀመረ ኣብ ጃንዋሪ ኣቢሉ እቲ ኮቪድ፣ ድሕሪኡ ግን ኣብዚ እዋን እዚ ኣብዚ ኣዝዩ ትሑት ደረጃ፣ ኮታስ ብዙሕ ለውጢ ኣይተገበረን ኣሎ ቁጠባ ናይ ቻይና ብመንፅር ኢንፍሌሽን ክንሪኦ ከለና ማለት እዩ። So ካልኦት ሃገራት እውን እንተርኢና ብሓፈሻ ክሳብ ክንዱ ለውጢ ኣይገበራን ኣለዋ። እዚአን ከም ሬፈረንስ ክንጥቀመለን ንኽእል ኢና ማለት እዩ። ከምቲ ክንሪኦ ዝፀናሕና ሕጂ ድማ ንሰለስተ ኣርባዕተ ሃገራት ጥራይ ዘይኮነስ ብምሉኣተን ሃገራት ዓለም እዚ ናይ ሎሚ ኢኮኖሚክ ክራይሲስ ወይ ከዓ ዝቕባበ ብኸመይ ፀልይወን ኣሎ፣ ኣብ ከመይ ደረጃ ኣለዋ፣ ኣበይ እዩ እቲ ዝለዓለ ፅልዋ ዘሎ፣ ኣበይ ከ ደሓን ዘሎ፣ ኣብ ሃገራት ኣፍሪቃ ከ ከመይ ይመስል ክንርኢ ኢና። ስለዚ ነዚ ብትኽክል ክትርእይዎን ከተስተውዕሉሉን እሞ ንዑ ርኢኹም ኣካይዳና ከነስተኻኽል ክጠቕመና እዩ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። ኣብዚ very interesting information ኣለና። ሕጂ ቁሩብ ከዕብየልኩም እስከ፣ እቲ ስክሪን ኣኒሰ ኣለኹ መስለኒ። እቲ ሓደ እኳ ፅቡቕ እዩ ዝረኣየና ነይሩ። ኣብዚ ግን ስፔሻሊ ኣብቲ ናይ ሃገራት እኳ ፅቡቕ ገይሩ ይረኣየና ፀኒሑ። ናይ ኣብዚ ርኢናዮ ነርና ኢና። ስፔሻሊ ኣብዚ ታሕቲ ውርድ ክንብል ከለና very interesting information። እዚ ኢንፍሌሽን ወይ ከዓ ዝቕባበ ብሃገራት ደረጃ 0 ፐርሰንት ተኮይኑ ኣዝዩ ብጫ ይገብርዎ። እቲ ዝበርትዐ ድማ ፀሊም ሰማያዊ ናብ ፀሊም ዝኸደ። So ነነፍሲ ወከፍ ሃገር ተሪና፣ ህንዲ እንተሪና ንኣብነት 7 ፐርሰንት ኢንፍሌሽን ኣለዋ ኣብዚ ግዜ እዚ። ካልእ ቻይና እንተሪኢኹም ራይዋ 2.5 ኣዝዩ ትሑት ደረጃ። መን እዩ ዝልዑል ደረጃ? ፓኪስታን 21 ፐርሰንት። ኣፍሪቃ ምፃእ ኢትዮጵያ 34 ፐርሰንት ኢንፍሌሽን፣ ኣዝዩ ልዑል ደረጃ ዝቕባበ ዋጋታት ብሓደ ርብዒ፣ 30 ፐርሰንት፣ 34 ፐርሰንት ወሲኾም ኣለዉ ካብቲ ዝነበርዎም። ካልኦት ሱዳን፣ ኢጅፕት 13፣ ሱዳን፣ ናይ ሱዳን መግለፂ የብሉን፣ 263 ፐርሰንት፣ ሰለስተ ግዜ ኣዝዩ ልዑል ደረጃ ኣብ ምውሳኽ ማለት እዩ። ሰለስተ ዕፅፊ ከባቢ ወሲኹ ኣሎ እቲ ዋጋታት ማለት እዩ። ኣብዚ ራሽያ እንተሪና ከባቢ 16 ፐርሰንት፣ ዩክሬን 21 ፐርሰንት፣ ኣብ ፖላንድ እተን ዶብ ናይቲ ውግእ ዘለዋ ብጣዕሚ በቲ ኢንፍሌሽን ተፀልየን ከም ዘለዋ ንርኢ። ተርኪ ከምኡ 78 ፐርሰንት፣ ናይ ቱርኪ ድማ ብፍሉይ ባጤርኦም እውን ኣብ ልዑል ክራይሲስ ስለ ዝርከብ፣ ኢኮኖሚካዊ ክራይሲስ ቅድሚ እዚ ብኮቪድ ቅድሚኡ እውን ናይቲ ፖለቲካል ክራይሲስ ስለ ዝነበሮም ብኡ ዝጀመረ፣ ቱርኪ ንርኢ ኣለና። ከምኡ እውን ግሪክ 12 ፐርሰንት። ራእይወን እተን ኣብ ጎረባብቲ ሃገራት ዘለዋ እየን ዝያዳ ተፀልየን ዘለዋ። ጀርመን 7.8፣ ቁሩብ እቲ ዴታ ድሕር ዝበለ ስለ ዝኾነ፣ ናይ ጁላይ ስለ ዝኾነ። ከምኡ እውን ፍራንስ 6.1፣ ዩኬ 9.4፣ ከምኡ እውን ኣብዚ ስፔን 10.8፣ ኣሜሪካ 9.1፣ ሜክሲኮ 8 ፐርሰንት፣ ብራዚል 11 ፐርሰንት፣ ኣርጀንቲና እንተሪኢና 64 ፐርሰንት፣ ቬኔዙዌላ ክራይሲስ ስለ ዝነበሮም፣ ንሳቶም እውን ፖለቲካዊ ክራይሲስ እውን ስለ ዝነበሮም ልዑል ደረጃ። ኤርትራ እንተኸድና ሓበሬታ የለን፣ ምኽንያቱ ሓበሬታ ናይ ኤርትራ የብሎምን። ካልእ እውን ናይ በዓል ኢራን፣ የመን ሓበሬታ የለን። So ብሓፈሻ ትሪእዎ ኣለኹም እቲ ኢንፍሌሽን ኣብ ኩሎም ከም ዘሎ፣ ግን ኣብ ገለገለ ሃገራት ግን ልዑል ደረጃ ኢንፍሌሽን ክህሉ ከም ዝኽእል። ብሓፈሻ ኣፍሪቃ ርግእ ዝበለ ዋጋታት ዘለዎም ንርኢ ዘለና። ታንዛኒያ፣ ኬንያ 8 ፐርሰንት ደሓን ዝኾነ፣ ከምኡውን ሪፓብሊክ ኮንጎ ኣይተረዳእንን ስለምንታይ። ኖርማሊ ናይጄርያ 18 ፐርሰንት፣ ናይ ኮንጎ ግን ኢኮኖሚካሊ እኳ ኣብ ልዑል ፅቡቕ ደረጃ ዘላ ኣይኮነትን፣ ግን ስቲል ዊ ሲ። ኣብዚ እንተሪኢና ስዊድን 8.7፣ ዴንማርክ 8 ፐርሰንት፣ ኖርወይ 6.3። በዓል ስዊስ ተረኺብናየን ኢና፣ ክንረኽበን ንኽእል ዶ ከማን ኣይንፈልጥን። ኣበይ ንኸይድ? እዚኣ ስዊስ ኣብዚ 3.4 ድማ ኢንፍሌሽን ኣለዋ። ሆላንድ እስከ ክንደሊ፣ ቤልጁም 9.6፣ ሄቪ። ኔዘርላንድስ 8.6። ኦኬ፣ እዚኣተን እውን ልዑል ደረጃ ናይ ኢንፍሌሽን ኣለወን ማለት እዩ። ሶ ነዚ ርኢና ኣለና። ዝቕፅል ሓበሬታ ድማ ናብ 2023 ገፅና ክንከይድ ከለና ኸ ከመይ ክመስል እዩ ይብለና ኣሎ። ስለዚ እቲ ኣንፈት እናረኣየና ይኸይድ ኣሎ። ብሓፈሻ እቲ ኣብ መወዳእታ ናይዚ ዓመት ኣቢሉ እዩ ክወርድ ዝኽእል ዝብል ገምጋም ከም ዘሎ ምርኣይ የድሊ ማለት እዩ። 5 year inflation swaps፣ ምእንፈቲ ንቕድሚት ጠሚትና ክንርኢ ከለና ድማ ጁላይ ኣለና ሕጂ፣ ኣብ ኦክቶበር ኣቢሉ ሕጂ ኣብ ከባቢ ጥርዚ በፂሕና ከም ዘለና ይንፍተና ኣሎ። ንታሕቲ ገፁ ክወርድ ከም ዝኽእል ይረኣየና ናይ ኩለን ሃገራት ማለት እዩ። ስለዚ ተስፋ ንገብር እዚ ኩነታት እዚ ናይ ጥልያን፣ ናይ EU፣ ናይ US፣ ናይ ፍራንስ፣ ናይ ጀርመኒ፣ UK ሂብና ኣሎ። እምበኣር ኣብዚ ሳመር ታይምስ ዳርጋ ኣብ ዝለዓለ ደረጃ ዘለና ንመስል፣ ንታሕቲ ገፁ ክወርድ እቲ ምንሃር ዋጋታት ተስፋ ይግበር ማለት እዩ። ስታግፍሌሽን ዝበሃል ከዓ ኢንፍሌሽን ምስቲ ቁጠባ ምዝሓል ክረአ ከሎ ኣብ ኣሜሪካ ንኣብነት እቲ ጋፕ ረእይዎ ኣዝዩ ዓቢ፣ ኢንፍሌሽን ላዕሊ፣ GDP ድማ ንታሕቲ፣ ቁጠባ ኣፍራይነት ድማ ንታሕቲ ገፁ ይኸይድ። ካልእ ሃገር ጃፓን ተወሲድና ረእይዎ ኮንስታንት ጥቃ ጥቃ እዩ ዘሎ። እዚ doesn't mean እቲ GDP ናቶም እናጎደለ እዩ ዝኸይድ ዘሎ፣ እቲ ኢንፍሌሽን ጥራይ እዩ ኣንደር ኮንትሮል ዘሎ። ጀርመን እንተወሲድና እቲ ጋፕ ኣገይን ዓቢ፣ እቲ ምንሃር ናይ ዋጋታት ላዕሊ፣ እቲ GDP ድማ ይጎድል ማለት እዩ። ካብ ግሎባል GDP ድማ፣ ካብቲ ናይ ዓለማዊ GDP ድማ ይጎድል ማለት እዩ። ፍራንስ እንተርኢና ሴም፣ እቲ ጋፕ ይፀብብ፣ ምክንያቱ ኢንፍሌሽን ናይ ፍራንስ ደሓን ስለ ዘሎ። ካናዳ ኣገይን እቲ ጋፕ ኢዝ ኦኬ፣ ከም እናበለ ይኸይድ። ናይ ካልኦት ሃገራት ድማ በብሓደ ክንትክፎ ንኽእል። ምናልባት ስዊድን ልዑል ደረጃ ስለ ዝነበራ፣ ስዊድን እስከ ክንርኢ፣ ስዊድን ያ እቲ ጋፕ ግፍሕ ይብል ማለት እዩ። ኦኬ፣ ብምቕፃል ናይ ኤነርጂ፣ ኦይል ኤንድ ኤሌክትሪሲቲ ድማ ንርኤ ከመይ ክመስል ከም ዝኽእል። ሶ እቲ ናይ ነዳዲ ኮንስታንት ድሕሪ ከም ዝነበረ ሚልዮን ብሪቲሽ። ሶ እቲ ናቹራል ጋዝ ኣብዚ ሕጂ ጥራይ ናህሪ ገይሩ ከም ዘሎ፣ ዝሓለፈ 3 ዓመታት መብዛሕትኡ ኮንስታንት ከም ዝነበረን፣ ኢንፋክት ኣብ ግዜ ኮቪድ እውን እቲ ነዳዲ ወሪዱ ከም ዝነበረ፣ ሕጂ ግን ኣብ ከመይ ደረጃ ከም ዘሎ ንርኢ ኣለና። ከምኡ እውን እቲ ኤሌክትሪሲቲ፣ ዋጋ ናይ ኤሌክትሪሲቲ እዚ ዓመት እዚ ብጣዕሚ ልዑል ፍላክቹዌሽንስ ይገብር ከም ዘሎ መብዛሕትና ኣስተማቒርናዮ ዘለና ኩነታት እዩ። ካልእ እቲ ምንሃር ናይ ዋጋታት ብፍላይ ኢንፍሌሽን ካበይ እዩ ዝምንጩ ዘሎ እንድሕሪ ኢልና፣ መብዛሕትኡ ካብ ነዳዲ እዩ ዝመፅእ ዘሎ። ነዳዲ ድሕሪኡ ድማ መግቢ ማለት እዩ፣ ኣብ ኣሜሪካ ማለት እዩ። ኣብ ካልኦት ሃገራት ተሪና፣ ጀርመን ተሪና ልክዕ ከምኡ ነዳዲ፣ መግቢ። እዛተን ከዓ ዩክሬን፣ ራሽያ ኤንድ ዩክሬን ዓቢ ፅልዋ ኣለወን ኣብዚ ኩነታት እዚ ማለት እዩ፣ ብፍላይ ኣብ ኤውሮጳ ክመፅእ ከሎ። ኢታሊ I believe the same። እቲ ዝዓበየ ለውጢ ኣብዘን ኤውሮጳውያን ሃገራት ናይ ነዳዲ ምዃኑ ይረኣየካ። The same thing። So እቲ ናይ ነዳዲ ዋጋ እንተ ተረጋጊዩ ብዙሕ ናይ ምርግጋእ መንፈስ ክረአ ከም ዝኽእል። ኣብ መወዳእታ ናይ ገዛውቲ ዋጋታት ኣብ ዝተፈላለየ ሃገራት ኣብ ዝሓለፈ 10 ዓመት ኣቢሉ ከመይ ይምዕብል ከም ዝነበረ ኣንፈት ክበና ክእል very very important information እዩ እዚ። So ኣብዚ ራእዩ ንኣብነት እቲ ናይ ሪል ስቴት ኣብ ጀርመን ካብ 2013 ጀሚርና እንተርኢና ከመይ ከም ዝማዕበለ፣ so ካብቲ ዝነበሮ ዋጋ ዳብል ኮይኑ ከም ዘሎ፣ ኣብ ዝሓለፈ 10 ዓመት ናይ ገዛውቲ ዋጋ ክሳብ ዳብል ብዕፅፊ ክዓቢ ከም ዝኸኣለ የርእየና። ስለዚ ኣብዚ እዋን እዚ ንገዝእ እንተለና ኤክስትሪምሊ ኣብ ሃይ፣ ኣብ ዝለዓለ ደረጃ ናይ ዋጋ ንገዝእ ብምህላውና ሓደጋ ክወርደና ከም ዝኽእል ምስትውዓል የድሊ ኣብዚአን ሃገራት እዚኣተን እንተለና ማለት እዩ። ስለዚ ጀርመን ልዕሊ ዕፅፊ ከይዱ ከም ዘሎ እቲ ዋጋ ኣብ ዝሓለፈ 10 ዓመት ማለት እዩ። ፍሉይ ዝተኸሰተ ነገር ድማ የለን። ዝያዳ እቲ ናይ ዩሮ ክራይሲስ ስለ ዝነበረ ካብ ገንዘብ ምሓዝ ወይ ካልእ ሪል ስቴት ሴፍ ክኾነና ይኽእል ዝብል ስፔኩሌቲቭ ወይ ከዓ ግምታት ብምውሳድ ዝተገበረ እዩ። UK ተሪና ከምኡ ላዕሊ ዘሎ ግን ካብ እቲ ማርኬት ካብ ጀርመን ኣብ UK ከም ዝሓይሽ ንርኢ ኣለና። ካናዳ ከምኡ the same ልዕሊ ዳብል ከይዱ ከም ዘሎ፣ so ምስትውዓል የድልዮ። እዚ እውን እዚ ናይ ሕጂ ክራይሲስ እዚ ማርኬት እዚ ብኸመይ ክፅሎ እዩ ምክትታል ዘድልዮ እዩ ማለት እዩ። ኣውስትራሊያ 175 ፐርሰንት which is okay, not okay, but relatively ካብ ቁሩብ stability። ኣሜሪካ again very high፣ ልዕሊ ዳብል ከይዱ ከም ዘሎ ንርኢ። ቻይና ዝተረጋገየ፣ ዝተረጋገየ ኣይኮነን፣ ንእሽተይ ካብ ካልኦት ዝሓይሽ። ጃፓን እንተሪእና ኮንስታንት፣ እዚ ኻቲ ስታግኔሽን ዝብልዎ ናይቲ ሃገር ወላ ሓንቲ ይውስኽ ከም ዘየለ ኣብ ዝሓለፈ ዓመታት ስታግ ገይሩ ከም ዘሎ ቁጠባ ናይ ጃፓን በዚ ትርእዮ። ኮርያ እውን ብመንፅሩ እቲ ሪል ስቴት ስቴቢላይዝድ ኮይኑ ኦርጋኒካሊ ወይ ከዓ ናቹራል ግሮውዝ ይመስል እዚ። ኣብዚ ድማ ኣየርላንድ እንተሪእና ድማ ኤክስትሪምሊ ሃይ፣ ድማ ኣብዚ ዝለዓለ ባብል ክህሉ ከም ዝኽእል ይረኣየና። እምበኣር እዛ ቪድዮ ከም ዝረኣኹማ ኣዝዩ ኣገዳሲ ሓበሬታ ንመዓልታዊ ህይወትና ንጉዕዞ ህይወትና ክሕግዝ ዝኽእል ፍልጠትን ሓበሬታን ወሲድና ኣለና። ነዚ ሓበሬታ እዚ ተጠቂምና ድማ ናበይ ገጽና ንኸይድ፣ ከምኡ እውን ናብዚ መንገዲ እዚ ክሕግዘና ዝኽእል እዩ ዝበልክዎ ነቲ ቁጠባ ዓለም ይከታተሎ ስለ ዘለኹ ክጠቕመኩም ዝኽእል እዩ ዝበልኩ ሓበሬታ ክቕርብ እየ። ንስኻትኩም እውን ናይ ከምዚ ኣርእስቲ የድልየና እዩ እንድሕር ኢልኩም ጸሓፉ። በብመዓልቱ ምስቲ ናተይ ስራሕ ገይረ ክቕርበልኩም ክፍትን እየ። ናትኩም ርእይቶ፣ ናትኩም ሓሳባት፣ መተባብዒ ቃላት ከም ወትሩ ነዳዲ ናይዚ ቻነል እዩ እሞ ኣይትብቀቑ። ርእይቶኹም፣ ሓሳባትኩም ብሃናጺ መንገዲ ግለጹ። ነዛ ቪድዮ ናብ ካልኦት ሼር ግበርዋ፣ ላይክ ሃብዋ እናበልኩ ኣብዚ ክውድእ እየ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።